ኩመል ሚድያ። እተው ባባ ተኬ። እተው። ገለ ዓይነት ኣቃሚሞም እዮም ሰሪሖም። ኣቱም ባባ ተኬ፣ ኣቱም በጃኹም ባባ ተኬ። ኣይ፣ ግደፈኒ ዝወደይ፣ ግደፈኒ! እንታይ ዝጎደሎ ኣለዎ እዩ? ሓደ ገዛ ንሰባት ኣጨኒቕና ወሲኽናዮሲ እንታይ እዩ ዝገብረሉ? ዋላ ክንዲ መይዳ ኩዕሶ ዝኸውን ገዛ ይወስኸሉ። ንዓኺ በየናይ ሸነኽኪ ሓቢጡኪ ጽቡቕ ገረ ክሓጉመኪ? ደሓር ከኣ ካብ ዝበልጽ ከማን ፈጥረልና ኸውን። ብሓራስ ክኾለል ምባል እንደ መጸደዮ። ድሮ እኳ ካብ ትሓርሲ 40 መዓልቲ ዶ ገርኪ ሓቀይ? ኖ፣ ኖ፣ 45 ገርኪ። እሞ 45 መዓልቲ ገርኪ። ከላ፣ እንታይ ይበሃል ደቀይ እዚ ሰኣን መሽኮት ኢልካ ምጻእሲ? ኣቱም ክንደይ ትሕሱ? ወረ ክንደይ ትሕሱ? ካን ብጥራ ክንደይ ትሕሱ ኣኾልስ? ዋይ፣ እዚ እኳ ውሒዱኩም። እ? ኣብ ከተማ ተወሊድኩም ዝዓበኹምሲ፣ ኣደይ ዶ? ባሕሪ ዶ? ሓራስ ክልተ ቅነ ዶ? እዛ ቆልዓስ እንታይ ገይራትኩም? እንታይ ደኣ ክብላ ደሊኽኒ? ኣብ ቪላ እየ ተወሊደ ክብላ? ከምኡ ገረ ክደዓዓሳ ኣለኒ እምበር። ኣቤት ክጭክኑ! ቁሩብ ንእሽተይ ፍርሃተ እግዚኣብሄር ዘይብልኩም። እዝግዮ መሓረና ክርስቶስ። ሓጺን እየ፣ ሓጺን፣ ሓጺን። ሓጺን ተኪኤ እኮ እብል ነይሮም እዮም። ሓጺን እየ ኣነ፣ ጨካን፣ ኣይርህርህን እየ። ዋይ፣ ሓጺንሲ ኣትቢዕኻ ድዩ ገለ ጌርካ ድዩ ቅርጽታቱ ቀይርካስ ናብቲ ከድምዓልካ ትደልዮ መዓላ እኳ ተውዕሎ። ንስኹም ከ ናብ ምንታይ? ስምዒ፣ ካብ ንዓይ ትልምነኒ፣ ዓለም ዘዛረበ ሃብቲ ዘለዎ ኣቦ ኣለዋ። ስምዒ፣ ካብ ንዓይ ትልምነኒ፣ ዓለም ዘዛረበ ሃብቲ ዘለዎ ኣቦ ኣለዋ። ንዕኡ ደዊላ ሓግዘኒ ዘይትብሎ። ምስ ኣቦኣ ዘለዋ ዝምድና ደኣ ትፈልጥዎ እንዲኹም። ክንዲ ኣቦን ኣደን ኮይንና ደኣ ንሕና እንዲና ተቐቢልናያ ዘለና። ምስ ኣቦኣ ጽቡቕ ዝምድና እንተዝህልዋ እሞ ንዓኣ እውን ምሓሻ። ጥልዕ ጉንብስ ኢላ ኣቦይ ተኪኤ ኢላ ኣይምደነነትን። ኣቱም፣ እዛ ቆልዓ እዚኣ እኳ፣ እዋእ፣ ኩሉ ክኢላቶ ትኸይድ ደላ። ብኽንደይ ሕንቃቐ ብብልዕለይ ስተይለይ፣ ብኽንደይ መዓርን ጠስምን ርግኦን ዝዓበየት እኮ እያ። እ? ኦይ፣ ግደፍኒ ይብለኪ ኣለኹ። ባቃ፣ ግደፍኒ፣ ካብ ምሳኺ ምዝራብ፣ እ? ባቃ፣ እዝንኻ ምልኳት እኮ ሓይሽ። ኣይ፣ ኣብኣ ከለኹም ተዓጸው። ልኩት እባ ደኣ የብልኪ ንዓኺ። እወ፣ ዕብስ ተብልኩም። ዋ። ኣንቲ መሊኽክኒ? በቃ ኣኺሉኪ። እንታ ጽንሕ ኢላስ ማይ ውዑይ ክትኩዕወላ እያ። ዌብሳይትና ኣቲኹም ኣድራሻና ወሲድኩም ክትእዝዙና ትኽእሉ ኢኹም። ኣብ ዘለኹም ሃገር ክነብጽሓልኩም ድልዋት ኣለና። ኣጎር። መን? እንታ ጓለይ፣ ማማ፣ ኣለኺ ዶ? እወ፣ ኣለኹ። ሓደርኪ? እዋይ፣ በይንኺ ዶ ኾንኪ? ደሓን እየ። ውፅእ ኢለ እንድየ ጸኒሐ። ደሓን ሓዲርኪ? ደሓን እየ፣ እግዚኣብሔር ይመስገን። ከመይ ሓዲርኪ? ደሓን እየ፣ ኣምላኽ ይመስገን። ከመይ ሓዲርካ? ጓለይ፣ እግዚኣብሔር ይመስገን። እግዚኣብሔር ይመስገን። እውይ፣ ኣቲ ማማ ኣለሰ። እዋይ። እንታይ ሰኪፍካ? እንታይ ደሰክፍ ኣሎ እቱ እንታ ጓለይ፣ እዚ ደኣ ኣየናይ ኮይኑ እዩ? እዋይ። ሓራስካ ጸባ እንዲ ቀለባ። በዚሑ እኮ እዩ። ንጎ ንጎ ተተሰኪምክን ክትመጻ። ኣነ ኸኣ ጸባ ጸባ ክብሉ ተረኣኹስ ካብቲ ዘይተሓጽበ ቆራዕራዕሲ እዚ እኮ ሓይሽ ኢለ እንዴ። እታ ቆልዓ ኸ ትጠቡ ደላ? እወ፣ ትጠቡ ኣላ ደሓን። እንታይ ደኣ ሎሚ ቅነሲ ጆንስ ዘየጋጠመኒ። ደሓን ድዩ? ጆን ከም ቀደሙ ገዛ ምእታው ገዲፍዎ እንድዩ። እሂ። ካብዛ ባባ ተኪኤ ክትወጹ ኢኹም ዝብለናስ ኣኺልዎ በቃ መስተ ኮይኑ። እውይ ወደይ። ዘይኣመሉ? ዓለም ብብርሃና ጸልሚታቶ? ብዓይኒ ሓቂ ውጹ ክትብሉና እኮ መሰልኩም እዩ። እቲ ሽግር ግን ዓቕምና ንኸፍሎ ክራይ ገዛ ምስኣንና እኮ እዩ። ጆን ከኣ ናይ ዓመት ናይ 6 ወርሒ ክኸፍል ዘይኮነስ ነዛ ወርሒ እዚኣ ከማን ከመይ ኢሉ ሰግራ ኣሎ እንድዒ። እዚ ናይ ትበል እስኪ በጃኺ ኢለኪ። ሓራስ ከኣ ርእሳ ክፉት እዩ፣ ኣይትሕዘኒ፣ ኣይትሕሰቢ። ደሓን ዊንታ ጓለይ። ሽግር እኮ ሓላፋይ እዩ። ኣነ ብዚኣ ከለኹ ድማ ካብዚኣ ዘውጻኩም ዋላ ሓደ የለን። ነቦኺ ተኪኤ ድማ ቀስ ኢለ ኣራሳርስ ኣቢለ ከእምኖም እየ። ኣይትጨነቒ እዛ ጓለይ። ንጆን ወደይ ከኣ ኣጆኻ በልዮ። ዋይ ደኣ መሉ ዝወደይ። ጭንቕ ዶ ኢሉቲ። ኣጆኻ በልዮ። ዊንታ ጓለይ ክመጻኺ ድየን? እወ፣ ክመጻኒ እየን። ትብጻሕ ኣለኻ እንዶ መዓልቲ ናይ ምብጻሕ መዓልቲ። ዋ፣ ከብደይ ትብላ። ዘይትዕልላ። ክመጽእ እንድየ እዛ ጓለይ፣ ክመጽእ እየ። ወይ ጉድ፣ ወይ ሰብ ግረፎ። በርበረ ወዲእና። ጠስማ ተጸንቂቑ። እዋይ፣ እንታይ ደኣ ደይ ዝገብሮ ወደይ? ሕጂ ካብቲ ዳዕዲ ዘለዎ ሽግር መሊሳ ክጨንቕ እየ። ኡፍ፣ ደሓን ኣምላኽ ይፈልጥ። ከመይ ውዒልኪ? ደሓን ዶ ውዒልኪ? እግዚኣብሔር ይመስገን። እንታይ ደኣ ዝሕለኒ ግን? ተጸሊእኪ ድዩ? ኖ፣ እዛ ቆልዓ እንድያ ምድቃስ ኣብያትኒ ውዒላ። ኣሃ። እዚ ነብሰይ ግን ስኽፍክፍ ኣለኒ ኣሎ። ስቤዛ ወዲእና ምሽ? ጆኒ ኣለና። ከም ሎሚ ከማን ኣይበዝሐን። እወ ዊንቴ፣ ኣነ ከጉድለልኪ ይደልኒ። ደይ ኩሉ ምሉ ምጥዓም ኣብይኒ እምበር በጊዕ ክገዝኣልኪ እኮ እዩ ዝግበአኒ። ኣታ ጆኒ፣ ኣነ እኮ ስጋ ብዙሕ ኣይኮንኩን። ስጋ በሊዐ በሊዐ ከዓ ቅርጺ ሕውስውስ ከይብል እሞ ከይትጸልአኒ። ኣየ ዊንተይ፣ ኣነ እኮ ንውሽጥኺ እምበር ንደጋዊ ጽባቐኺ ኣይኮንኩን ዘድንቕ። ዋላ ምግዛፍ ገዲፍኪ ክንዲ ሓርማዝ ኩኒ፣ ካብዛ ደላትኒ ፍቕሪ ቅንጣብ ኣይትጎድልን እያ። ይኣምነለይ ፍቕረይ። በዓል ንሕና ትርእይና ኣለኪ። ኣይነበረና ኣይጠፍአና። ሳጢራት ኔርና ስጋብ ሕጂ ኣብ ሳጢራት ኣለና። ንስኺ ግን ዊንተይ ብጸባን ጠስምን ዝዓበኺ ጓል ሃብታማት ኢኺ። ዋላ ከምቲ ትረኽብያ ይኹን ኣለሚለይ ክብለኪ ግን ግዴታ እዩ። ካብ ትገብረለይ ዘለኻ እሞ እንታይ ኢኻ ትገብረለይ? ወላ ሓደ ኣይገበርኩ። እንታይ ገይረ ትብሊ እንታይ? ኣብ ደገ እንታይ ኢሎም ሓሚኒ ትፈልጢ ዲኺ? እንታይ? ንሳ ካብኡ ትዓቢ እዮም ዝብሉኒ። ብ3 ዓመት ከም ዝዓብየኪ ተዝፈልጡስ እንታይ ምበሉ? ኣይኣምኑኻን። ኣንታ ግናይ፣ እዚ ኩሉ ቀሊበ ባኢደይ ሴርካኒ? ዓመት ሙሉእ ኣብ ሓንቲ ገዛ ዓጽየ ዘስብሕ መግቢ ተዝቕልበካ፣ እዛ ነብስኻ ትረጉድ ኣይመስለንን። ዋይ ዊንተይ ከኣ፣ ናይ ነብስስ ንዓቕሚ ኾነ፣ ናህለትልኪ እንዶ እዛ ናይ ቆልዓ ገዛ ሒዝና ዘዝረኣየና ቆልዓ እናመሰልና እዩ። ጽቡቕ። ኣነ ኸኣ እኮ ንሓዋሩ ቆልዓ ክትመስለለይ እየ ዝደሊ። ጸላኢ ንዓቢ ምሰል። ዋይ፣ ኣበይ እሞ ኣንተር ወዲ ክንዲ ገለ ቀላጽም እንተዝኾን፣ ኣብኣ ከለኻ ኸኣ ተፍርሕ ገጽ ትህልወኒ። ካልእ ይትረፍ፣ ጎረቤትና ባባ ተኪኤ ከማን ኣይምደፈረኒ። ኣነ ኸኣ ኣይምተመርዓኹኻን። ዘፍርሕ ገጽ ዘርኣኹ ነብር? መን ኢልኪ ነዋልድ? ኣነ ነወዳት እየ ዝበልኩ። ንዝኾነ ይኹን፣ ከምዛ ዘለኻያ ውዱእ ኣለኻ። መሀነን። ኣይትሕፈርኒ እስከ በጃኺ ኢለልኪ። ኣንቲ ረሲዕኽና ግዳ ጓልና ሰላም ከይበልናያ። ውይ፣ በጃኻ ጆነይ፣ ኣብያትኒ እያ ውዒላ። በጃኻ። ምስ ተሰእት ስዕማ፣ በጃኻ። ዋይ፣ ሓራይ በሊ በቃ። ሓራይ። ኮቶ ሪኢኻ እዛ በላሶ እዚኣ። ኣይ ኣብዛ እግራ እያ ኣላ። ኣንታ ከመይ ኢለ ደኣ ሓሊፈያ? ኣየ ልቢ ለብ ዘበለ። ክላ። ዋይ። ኣነ፣ ኣነ። ኣለኹም፣ ኣለኹም። ኣለኹም። ደሓን ዶ? ከመይ ጥዕና? መስገን፣ ደሓን ኣለኹም? መስገን። እተው እስከ፣ እተው፣ እግዚኣብሔር ይመስገን። እተው፣ እተው። ከመይ ኣለኹም? ደሓን ኣለኹም? ኣንቱም ስድራ ከመይ ኣለዉ? እግዚኣብሔር ይመስገን። ከመይ ኣለኹም ጥዕና? መስገን፣ ሃቡ ደሓን ኣለኹም? ሃቡ። ወይ፣ ቁሩብ ጥዑም ክተብልዎ ኢለ እምበር፣ ዓይናይ ትሕሰሉ ወይ እዋይ፣ በረኸት ሓወይ፣ ኩሉ ግዜ ክትመጹ፣ ክትመጹ ዲኹም ትስከሙ? እዋ። እዋ፣ እዋ፣ ከምዚኣ ተጌርኩም ክንጻላ ኢና። ልክዕ እንደ ግዳ እዛ ገዛ ስሒተያ። እዋ፣ ኩሉ ገዛ ኣስመራ ሓደ መስል ንላዕሊ ድየ ወፅየ ጸኒሐ። ኣይ፣ ሎሚ እዛ ባላሶ ርእይቶ በልክዋስ ኮቶ ሓሊፈያ ጸኒሐ። ሎሚ ኸኣ ኣጋግየኩም? ኣጋግየኒ፣ ኣጋግየኒ፣ ንዕና ኣጋግየኒ። በሉ እተው፣ ንዕና። ከመይ ኣለኹም ከ ደሓን ዶ ኣለኹም? መስገን። ክብሪ ይስፋ። ቲቲየ። እንታይ ደኣ ከምዚ ኢልኪ ደኣ ደሓን ዲኺ? ከመይ ደኣ ድዩ? ሰዓል እያ ትሕዘኒ ደልያ መስለኒ። ኦይ፣ ቁሪ ገለ ኣትዩኪ ዝኾን። ኣታ ሚኪ፣ እንታይ ደኣ ክብለካ ደልየ? ጽባሕ ደይ ንኸይድ? ሕጂ ኸኣ ጽባሕ ክንከይድ? ኣታ ሚኪ፣ ደሓን ጽባሕ ቀስ ኢልና ንኸዳ። እዋይ፣ እንታይ ደኣ እሞ ክንገብር? እምበር ሰበይቲ ሓወይ ክትቅየመልና እያ። ደሓን ኣይትሓርቕን እያ ኣታ ሚኪ። ንሎማዓንቲ ጥራሕ፣ ጽባሕ ግን ንኸዳ። ደሓን እንታይ ደኣ እሞ ክንገብር? እምበር ምሕራቕ ኣይተርፋን እዩ። እንታይ እሞ ክንብል? ኣታ ሚኪ፣ ሰይቲ ሓውኻ ከመይ ድያ? ሰይቲ ሓወይ፣ ሰይቲ ሓወይ ትብለኒ? እዋ፣ ናይ ሰይቲ ሓወይ ገዲፍኪ ተዛረቢ። ማራ ወሓለ እያ። ከም ሳራ ሰይቲ ኣቦና ኣብርሃም። ንጋሻ ልክዕ ከም ንጉስ ገይራ እያ ትቕበሎ። ብፍላይ ብፍላይ ንበዓል ቤታ ከኣ እሞ ማይ ነዛ ማይ ኣልዕላ ኢሉ ስዚ ከብላ ከም ስርዓት እያ ትሓምም። ዋይ ኢላ ትሓምም። ሓቂ እየ፣ ላገጻ ኣይኮንኩን ዘሎ። ስዋ ወይ ጽማቕ ዘይቆረብኩሉ እያ ትብል። ተደቢራ እኮ እያ እግሩ ትሓጽቦ። ከመይ ኣለኹም ከ ስድራ ደሓን ድዩ? እግዚኣብሔር ይመስገን ደሓን ኣለና። ከመይ ኣለኹም ጥዕና ደሓን ዶ ኣለኹም? እግዚኣብሔር ይመስገን። ተኪኤ ሓወይ ደኣ ኣበይ ከይዱ? ውጽእ ኢሎም ሕጂ ሕጂ ወጺኦም። ኣሎ? ኣለዎ። ብህይወቱ ኣሎ ተኪኤ ሓወይ? ዋይ እወ። ዋይ ኣነ ደኣ ተላፊኖም ዝደወልክለይ ደጊም ርኢኽዮ። ኮቶ ተኪኤ ሓወይ እዛ ሽኮሩ በርቲዓቶ ኣላ ኢለ ዘልዕሎ ዘምእቶ እኳ ይፈልጥ። እምበዓር ኣሎ። ዋይ ግርማ ኣለዉ። እምበር ተተጸሊእዎም ደኣ መዓስ ሰብ ነሸግር ኮይንና። ኣነ እኳ ንባዕለይ ዘይሽገር። ጆን ወደይ ውስድ ኣቢሉ ኣተሓኻኽም ኣቢሉ ኩሉ ውድእ ድእ ኣቢሉ እንድዩ ዘምጻለይ። ሓቅኺ ጆን ብሩኽ። ኣብዚ ሕጂ እዋን ደኣ እሞ ይትረፍ ዶ ተኸራያይ ገዛኻሲ ዝወለድካዮ ውላድ እኳ ደጊም ርኢኻዮ ተላኢኹ ኣየድምዕ። እንታይ መዓብስ? እንዲ ኣይደሓና እንዲና። እዋእ ደሓን ኢና፣ ደሓን ከ ኣይኮና። ኣምለሰ ቆሊኽኒ እኳ እንታይ ድዩ ተረኺቡ? እንታይ እሞ ክንብል ኢና? ሽግር ዝጽውዑ ሰብኣይ ከለዉ ዶ ሰላም ኣሎ እዩ? ንበዓል ጆን እንድዮም ገዛ ልቐቑልና፣ ገዛ ውጹልና ዝብልዎም ዘለዉ። ኣንቲ እንታይ ክትብሊ ኣንቲ? እንታይ ኣቢሶም ኣንቲ? እሶም ደኣ እንታይ ክእብሱ ኣበሳ ነይብሎም? እሶምሲ ዮናታን ወድና ክመጽእ እሞ ኣጻራሪና ዶ ቀራሪብና ክንጸንሕ እዮም ዝብሉ ዘለዉ። የነታን ካብ ደገ እንተመጾሞኒ እንታይ ዶ ይውድእ እዩ? እንታይ ክውድእ ደኣ? ጠቕሊሉ እዩ ዝመጽእ ዘሎ። ኣየ እሱስ ንኽልተ ወርሒ እኳ ተጸናሕኩ እዩ ዝብል። ወይ ኣንታ ነዛ ሩሕና እንታይ ኢና ሒዝና ኣላ? እንታይ ኢና ሒዝና ነዛ ሩሕና? ኣነ እውን ከምኣ እየ ዝብል ዘለኹ በረኸት ሓወይ። እዞም ቆልዑ ካብ ዝገበርናሎም ንዓና ዝገበሩልና ይበዝሕ። ኢድናን እግርናን ኮይኖም ኣማሚቖምና። ስለዚሲ ንስኹም ከኣ በረኸት ሓወይ ህድእ ኢልኩም ክትነግርዎም ኢለ እየ ጸዊዐኩም። ጆን ብሩኽ ንዓኻትኩም ይትረፍሲ ንዓይ እኳ ክንደይ መዓልቲ ተላኢኽኒ ኣሎ እንዲ። እዋ ሰናይ። ተኪኤ ሓወይ ይጋገ ኣሎ፣ ይጋገ ኣሎ። የነታን እንተኾይኑ ደጊም ርኢኽዮ ኣይ ሓንቲ ዓራት እንድያ ትኣኽሎ እንዲ። በቃ። ዋይ ኣንቲ እዞም ኮናት ሓቆም እንድዮም ኣንቲ ወግሐ ጸብሐ ክጎንሑና ኣንቲ። በሉ በረኸት ሓወይ ከምኣ ጌርኩም ከተእምኑለይ እየ ደልየ ዘለኹ። ጽንሑ ክድውለሎም። ሃለው ተኪኤ። ሃለው። ኣነ ኣምለሰት እየ። ኣምለሰ? ኢላ ብደሓን ድኺ? ዋይ ደሓን እየ። ተኪኤ ሓውኹም መጺኦም ኣለዉ እሞ ኣብ ቀረባ ተለኹምሲ ቀልጢፎም ክምለሱ እዮም ንዓዲ ከይመሰዮም። ዋይ ብሽራት ክጥዓም በረኸት ሓወይ መጺኡ? እወ እወ መጺኦም ኣለዉ። ሕራ ሕራ በሊ ኣብዛ እንዳ የማነ ኣለኹ እሞ ክመጽእ እየ። ሓራይ በሉ። ቅልጥፍ ኢልኩም ምጽዎ። ሕራይ ኣተስወኒ። ዋ እንታይ ምቕልጣፍ ዘይምቕልጣፍ እንዳ እንታይ ገዲሽኩ እዩ። ኣቤት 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 ዋዒ ኣቤት ዋዒ። እወ። ኣበይ ድዩ ዘሎ? ሓደ መኻር ክፉእ ዝኾነ ዓርኪ ኣለዎም የማነ ዝበሃል። እንትርፎ ክፉእ ጽቡቕ ደይ መክር። ኣኺልዎም ምስኦም ግጅም ክብሉ ነዚ ዘረባይ ኮንቶ ሚያ ደይብሉ ሓሲቦሞ በቃ። ኣምለሰት ሕሱም ዓርኪ ኣሎ፣ ብሩኽ ዓርኪ ኣሎ። እንቋዕ ጥራሕ ነግርክኒ ደሓን። በሉ በረኸት ሓወይ፣ ከምዛ ኣነ ንስኹምን ነዛ ዘረባ ደየልዓልናያ ከምኣ ጌርኩም ከተረድኡለይ። ናተይ ዘረባ ውዲት ስለ ዝሓስብዎ ከምኣ ከም ተዛረብና ተፈሊጦም ኣይስፍሩንን እዮም። ደሓን ብዛዕባ እዚ እሞ ስኽፍ ኣይበልኪ። ኣዝዊረ ኣዝዊረ ደጊም ርኢኽዮ ኣብዛ ጉዳይ ከእትዎ እየ። ግርም ግርም ግርም። በሉ ከይመጹ ከለዉ እዛ መርዓት ሰይቲ ጆን ሓሪሳ ኣላ። ገጻ ረኣይዋ። መዓል ክበልዋ። ኣንቲ ካንድዩ ጽልኢ ተኺሉ ኣንቲ? ኦ፣ ብዛዕባ ጽልእሲ ደሓን ካብቲ ዘረብኦምን ካብቲ ገጾምን ክትፈልጥዎ ኢኹም። ሕጂ ግን ንኺድ። እሞ ኣይ እንታይ ሒዝና ደኣ ክንከዳ ኢና? ዋላ ንሳስ ዋላ ሓንቲ ኣይትደልን እያ። ኣይ። እዛ ገጽኩም ተሪኣ እኹል እዩ ንዓኣ። ሰብ ክትፈቱ ጉዳም እያ። ነዚ ዮናታን ወደይ ከምኡ ተትፈጥረሉ ክንደይ ጽቡቕ ነይሩ። ዶ በል እስከ ደሓን፣ ደሓን እንተበልክሲ ጽቡቕ። ሕራይ በል፣ ሕራይ። እሞ ክስታይ ተገበርናኸ? እንታይ? ካብዛ ሒዝኩማ መጺኹም ዘለኹምሲ ገለ ምቕል ኣቢልና ተወሰድናላኸ? ካብዚ ጠስሚ? እወ፣ ብቐዳማይሲ ተሸጊረ ክትብለኒ ሰሚዐ። ግርም፣ እንተ ተዓቒልኪ ደኣ ኣንቲ ሙለሰብ፣ ጽቡቕ፣ ጽቡቕ ተግባር እንድዩ እዚ። ከምኣ ትሓይሽ። ግርም። ሓራስ ግርም በል፣ ሓራይ። እንድያ። ሓራይ በል ግበር፣ ሓራይ። ግርም። በሉ፣ ምቕል ኣቢለ እየ ክመጽእ። ሓራይ። ዋይ። በረኸት ሓወይ። ኣየ። ከምዚኣ ተገበርና ጽቡቕ። ግርም፣ ግርም። ጽቡቕ እምበር። ግርም ሃብኩም፣ ዋይ። ግርም ሃብኩም፣ ግርም ሃብኩም፣ ግርም ሃብኩም። ኣጸጉሪምክኒ፣ ጸጉሪ ይሃብኪ። ኣሜን። ኣንታ ዝሓወይስ እንታይ ዝበለት ልባም ሰበይቲ እዩ ፈጢሩሉ እንቲ። ኣብዚ ዘለናዮ ዘበን ንዓይ ንዓይሲ ከምዚ ትገብር ሰበይቲ ኣላ? እንታይ ገይረልኩም? ትምጎሱስ እባ ኸኣ ንስኹም። ኣይ፣ ኣይ፣ ኣምለሰት። ብሓቂ ንሰብ ኣብ ቅድሚኡ ዘይነኣድ ኮይኑ እምበሪ፣ ብርኽቲ ጓል እዝግሄር ኢኺ። ከምዚ ትገብር ሰበይቲ ሎምስ ኣበይ ኣላ እያ? ትሕሽዎ፣ ትሕሽዎ፣ ትሕሽዎ። ደሓር ከኣ ኣቱም በረኸት ሓወይ፣ ዝሓለፍካዮ ዶ ርሳዕ እዩ? ኣደይ ምስ ሞተት፣ ብሰበይቲ ኣቦይ ዝረኸብክዎ መከራ ዶ ጠፊኡኒ? ሽግርስ ትፈልጦ ኢየ ኩሉ። ንሕና ንሱ ኢና ንብል ዘለና። ኩሉ ሰብ ሕሉፉ ዝዝክር ነይሩ እንተዝኸውን ርኢኺ፣ ኣምለሰት፣ እዛ ዝነብረላ ዘለና ዓለም ደጊም ርኢኽዮ፣ ኣብ ገነት ምስ ተቐየረት። ኣበይ እሞ ንኺድ በሉ፣ ከይመጹ ከለዉ ንኺድ። ሕራይ፣ ሕራይ፣ ሕራይ ንኺድ። ንኺድ በሉ፣ ንኺድ። ዋይ፣ ግርም። ብስድራ ድዩ ተመርዒዋ? ኣቲ እንታይ ብስድራ ደኣ? ከም ትፈልጥና ቁሩብ ናይ መነባብሮ ጸገም ኣለና። ንዓኣ ስድራኣ ኣብ ባጽዕ እዚ ዘይበሃል ሃብቲ እዩ ዘለዎ። ንብራዘረይ ክትምርዖ ገለ ምስ በለት፣ ዋእ፣ ዳዕዋ፣ ከምኡ ዓይነት ዳዕዋ የለን። ወይ ከማና ሓደ ሃፍታም ኣምጽኢ፣ ወይ ከኣ ነዚ ድኻ እዚ ግደፍዮ ኢሎም ሓንጊዶም በቃ። ሽዑ ኸ ደኣ? ኤእ፣ ሽዑ ደኣ ንሓወይን ንድኽነትን መሪጻ። ሕጂ፣ ሕጂ ተትርእያ፣ ናይ ብሓቂ ሓሳዊ ኢልኪ ክትጸርፍኒ ትኽእሊ። ዋ፣ ጓል ሃፍታም ዘይትመስል፣ ኢዱን እግሩን መሲላ እንድያ ትኸይድ ዘላ። ኣብዚ ዓለም ባ ብዙሕ ነገር እዩ ዘሎ፣ ኣታ ሚኪ። ገለ ድማ ነፍቀርተን ገዲፈን ሃፍቲ ከናድያ ክብላ ኩሉ ከይረኸባ ተርፋ። ኣፍሪቃውያን ወለዲ ክምስሉ ከለዉ እንታይ ይብሉ መሲልኪ? ዓሻ ሰብኣይሲ ካብ ድኽነት ይኸፍእ። ለባም እንተኾይኑ ሰብኣይኪ ግን ሃፍቲም ክለኺ እዩ ዝብል። ሕጂ እንታይ የርእየካ እዚ? ሃፍትስ ብገንዘብ ጥራይ ዘይኮነስ ብርእሲ እውን ኣገዳሲ እዩ። ጽቡቕ ኣለኻ ሚኪ፣ ልክኻ እንዲኻ እሞ። እቲ ዘሐጉሰኒ ነገር ከኣ፣ ልክዕ ከም ሰይቲ ሓወይ ለባም ሰበይቲ ምርካበይ እዩ። ኣይተብዝሓለይ እባ ተሚከ። ኖ፣ ኖ፣ ናትኪ እንድዩ። ወረገ ውሒድኪ። ዋይ! ኣንታ በረኸት ሓወይ! ኣንታ ተኪ ሓወይ! ሓንዶ! በረኸት ሓወይ! እንቋዕ ደሓን መጻኻ ገዛ ዶ? ኣንታ ተኪ፣ ኣንታ ከመይ ኣለኹም ጥዕና? ዋይ፣ ይመስገን። ደሓን ዶ ኣለኻ? ኣንታ በረኸት ሓወይ፣ ከመይ ቀኒኹም? ደሓን ዶ ቀኒኹም? እግዚኣብሔር ይመስገን። ደሓን ዶ ኣለኻ? ከመይ ኣለኻ ጥዕና? ዋዕ! ኣንታ እንታይ ደኣ ግብ ኢልካ ጠፊእካ ደኣ? ጠፊና፣ እወ ሓቅኻ። ጠፊና፣ ጠፊና። ካብ ምዝካር እኮ ዓዲ ወዓልና። እወ፣ ትዝክረኒ እወ። ትፈልጦ እንዲኻ። እወ፣ ሓቅኻ። ላዕልን ታሕትን ክንብል ኣበይ ክጥዕመና ኢልካ ኢኻ። ከመይ ኣለኻ? ደሓን ዶ ኣለኻ? ጽቡቕ፣ ጽቡቕ፣ ይመስገን ኣምላኽ። እንታይ ደኣ ግብ ኢልካ ጠፊእካ ደኣ? ሎሚ እኮ ደጊም እኮ ዮናታን ወድና ምምጻእና እዩ። እወ፣ ኣምለሰት ነጊራትኒ እንድያ። ነጊራትካ? እንቋዕ ጥራሕ ሓጎሰና፣ ብሰላም ጥራሕ ኣብዛ ገዛ እንቋዕ ኣተዎ። እወ፣ እወ፣ እወ። እዛ ገዛ ብሰላም ኣእትዎ። ክኣቱ እዩ። ናይ ብሓቂ ሰላም ኣእትዎ። ኩሉ ግዜ ምስ መረቕካዮ። እወ። ደሓን ዶ ኣለኻ ንስኻ ኩሉ? ጽቡቕ፣ እነሀልካ ዮናታን ወደይ መጻኹ ምስ በለኒ፣ ካብዚ ደቂሰ ዝነበርኩ ዓራት ብድድ ክንዲ ኣድጊ ኸውን፣ ሕጂ ደኣ ብዕራይ ተሰኪመ ኸይድ። እዋ፣ እዞም እንዳ ዮሃንስ ወድናኸ ደሓን ዶ ኣለዉ እንታ? ኦይ፣ እንዳ ዮሃንስ ደልዒልካ፣ ስቕ እስኪ በል በጃኻ ኢለካ፣ ስቕ በል በረኸት ሓወይ። ንባዕለይ ሓሚመ ዶ ንዓኻ ከሕመካ ኢለ እምበሪ፣ እነውልካ ወደይ ክመጽእ እዩ፣ እዚ ገዛ ግደፉለይ፣ ውጽለይ ተበልክዎም፣ ዕጭ ኣይንወጽእን ኢሎም ኣቕብጽ ኣቢሎምኒ። እታ ዝገብራ ጠፊኡኒ ባቃ። ጸጊቦም ሓቆም። ኣንታ እዛ ዘረባ ኢኻ ትዛረብ ዘለኻ? ንዮሃንስ ካብዚ ገዛ ከተውጽኦ? ዋእ፣ ኣይሓዝካንን ማለት እዩ በረኸት ሓወይ። እንታይ ድዩ መሲሉካ? መቸም ወደይ ይመጽእ ኣሎ ይብለካ ኣለኹ። ሕጂ ካብዚ ገዛ ቀልጢፎም እንተዝወጹለይሲ፣ ነዚ ገዛ ኣለቓልቕ ኣቢለ፣ ኣጸራርይ ኣቢለ ምጸናሕክዎ። እዚ ወዲ ጽርየት የብሉን፣ ስኢሉ ሓደ ጋዕጋዕ እዩ። ነዛ ገዛ ርኢኻ ልክዕ ከምቲ ሰፈር እንዳ ጣል እዩ መሲልዋ። እወ። ኣንታ ተኪኣ ሓወይ፣ ኣንታ እንታይ ዘረባ ኢኻ ትዛረብ ዘለኻ ኣንታ? ከምዛ ዝብለካ። ንዮሃንስ ካብዚ ገዛ ከተውፅኦ፣ ዮሃንስ ከዋንየይ፣ ዮሃንስ የማናይ ኢደይ፣ ንሱ ሕክምና ኣብፂሑ ይመልሰኒ፣ ንሱ ይለኣኸኒ። እዚ ደይከውን ዘረባኻ። እቲ ዘረባኻ ሓቂ እዩ። ኩሉ ዝገበሮ እዩ። ስማዕ እሞ ስማዕ፣ ስምዓኒ እሞ። እወ። ገዝኡ ለቕሊቑ፣ ገዛይ ከይተረፈ ባዕሉ እዩ ዝለቕልቐለይ ኢለ ትኹንካ ትብል ነበርካ ደኣ። ሕጂ ደኣ እንታይ ረኺብካ እዩ ደኣ? ንዮሃንስ ካብዚ ገዛ ከተውፅኦ፣ እዚ የማናይ ኢድካ ኣይወድኻን ድዩ? እወ፣ እንታይ መስለካ በረኸት ሓወይ፣ ጽቡቕ ደኣ ኣለዎ እንዶ። ሓቁ እዩ ኸኣ፣ ከምኡ እንተገበረ የምሕረሉ እዩ። እንሀልካ እዚ ገዛ ሂበዮ ዘለኹ፣ ብ2000 ክካረ ዝግብኦ እዩ፣ ብ1000 ኣካርየዮ ዘለኹ። ሕጂ ኸኣ ናይ ዝሓለፈ ሃበኒ በልክዎን፣ ዋላ ናይ ዝመጽእ እውን ኣይተጸባጸብክዎን። ኣነ ዝብል ዘለኹ፣ ከምታ ብሰላም ተኻሪኻያ ዝነበርካ፣ እዛ ገዛይ ወደይ ክመጽእ እዩ፣ ውጸለይ እየ ዝብል ዘለኹ። ካልእ ዝበልክዎ ነገር እኮ የብለይን። ኣይፋልካን እብለካ ኣለኹ ኣነ ኸኣ። ኣይፋልካን። ተኪ ሓወይ። እወ፣ ርኤኻ ኣምላኽ እንጀራ ሂብካ፣ ገዛኻ ጌርካ፣ ወድና ድማ ደጊም ርኣኻዮ ኣብ ዝለዓለ ደረጃ በጺሑልና። ተሓጒስና። እወ። እዚ ምሉእነት ክህልዎ እንተኾይኑ ግና ተመስገን ክህሉ ኣለዎ። እወ፣ ፍቕሪ ጽቡቕ እዩ። ደጊም ርኢኻዮ። ጽቡቕ ተግባር ከኣ ደጊም ርኢኻ ሓሊፉ ይጸንሓካ። ሕጂ ንዮሃንስ ኣይተውጽኣዮ ግደፍ እብለካ ኣለኹ። ጽባሕ ንግሆ ሕሩም ኢለ ከጣዕሰካ እዩ። ግደፍ። ዮናታን ወድና ድማ ደጊም ርኢኻዮ። እዛ ዘላ መረባዕ ቀጥ ኢላ ደጊም ርኢኻ ትኣኽሎ እያ። ነዞም ቆልዑት እዚኦም እኮ በረኸት ሓወይ ኣነ፣ ዋ፣ ንብዙሕ ዓመታት እኮ እየ ጽቡቕ ገይረ ጸይረዮም። ሕጂ ኸኣ ንዕኦም ጸይረ። ኣይፋልካን እብለካ ኣለኹ እምበኣር፣ ኣይፋልካን። ንዮሃንስ ካብዚ ገዛስ ኣይተውጽኣዮ እብለካ ኣለኹ። ሓንሳብ እሞ ትኹለፈኒ። ግደፍ። ኣወድኣኒ እሞ በረኸት ሓወይ። ግደፍ። እንታይ ክወድኣካ? ኣንታ ሓወይ ወድኣና ኢለ ኣይኮንካን ኢኻ። ወለ፣ ኣብ ክንዲ ትሕብሕበኒ ትመሊስካ ትቆጥየኒ? ወዘርከባ ድዩ ንዓይ ዝወራዘየለይ? ወይለከ። ስማዕ እባ፣ ንሱ ዲኻ ክትብል መጺኻ ዋላ ካልእ ኣለካ እዩ? ሕጽር ዝበለ። ኣለካ ድዩ ካልእ? በል፣ ንዮሃንስ ካብዛ ገዛ እንተውጺኻዮ፣ ሕሩም ኢለ ሓወይ ኣይኮንካን። እነሆ ብስራት ነንበብቲ መጽሓፍ፣ ሓዳሽ ናይ ትግርኛ መጽሓፍ፣ ወጽዓ እታ ህጻን። ኣብ ሓቀኛ ዛንታ ዝተመርኮሰት መሃሪትን ኣዘናጋዒትን መጽሓፍ ወጽዓ እታ ህጻን። ኣብ ንኡስ ዕድሚኣ ምስ ከቢድ ፈተነ ህይወት ዝገጠመት ህጻን ሲናይ ተኽለማርያም፣ ሕንቅል ሕንቅሊተይ ህይወት መንእሰይ ፍስሃን ነዊሕ ዓመታት ዝወሰደ ዘይተፈትሐ ግድል መሳጢ ብዝኾነ ኣገባብ ተወቂሩ፣ ክኢላታት ኣሳቲፉን ኣብ መጽሓፍ ወጽዓ እታ ህጻን ተጻሒፉ። ፍቕሪ ንጽልኢ ክስዕሮ፣ ስስዐ ብዕልና ክርታዕ፣ ስደትን መከርኡን ህይወት ምስ ከቢድ ፈተንኡን ኣብ ዓወት ንምብጻሕ ዝሓለፈ ጻዕርን እትሕብር ሓዳስ መጽሓፍ ወጽዓ እታ ህጻን ድሮ ተዘርጊሓ ኣላ። ዝተፈላለየ ጉዕዞ ደቂ ሰባት ኣብዛ መጽሓፍ ክትረኽብዎ እዮም። በቲ ቅድሚ ሕጂ ዝተፈላለየ መሃሪ ጽሑፋት ኣብ ጋዜጣ ብምብራቕ እንፈልጦ ንመጽሓፍ ተመርዓውኒ እባ፣ ዛንታ ሄለንን ካልኦትን ዝደረሰ ጸጋብርሃን ጎይትኦም ተጻሒፋ ኣብ ሃገረ ሸወደን ተሓቲማ ተዘርጊሓ ኣላ። ኣብ ሓቀኛ ዛንታ ዝተመርኮሰ መጽሓፍ ወጽዓ እታ ህጻን ከም ህያብ ሓድሽ ዓመትን በዓል ልደትን ነዛ መጽሓፍ ወነንትን ኣስተማቐርትን ናብ ካልኦት ከም ህያብ ክትካፍልዋ ነዛ መጽሓፍ ንውናን በዚ ዝስዕብ ኣድራሻ ተወከሱና። ኣብ ሓቀኛ ዛንታ ዝተመርኮሰት መጽሓፍ ወጽዓ እታ ህጻን እንሆ ተዘርጊሓ ኣላ። ኩመል ሚድያ።